ሎማዓንቲሲ እንታይ ዶ ዘይተባህለለ እዩ? 2013 እኳ እያ ከም ዘላታ ትድገም ዘላ። ሕጂ ኣነ ክትግረሙ ኢኹም። ዶክተር ደብረጽዮን ገብረ ሚካኤል መግለጺ ሂቦም ኣለዉ። እቲ ዝሃብዎ መግለጺ ኸኣ የፈራርሓና ኣሎ፣ የዋጣውጠና ኣሎ፣ የዋጣውጠልና ኣሎ ማእኸላይ መንግስቲ። እንተኾነ ግን እንድሕር ደኣ ንሰላም ኣብዩና መማረጺ የብሉን፣ ግን ንሰላም ንጽዋዕ ኣለና ዝብል መልእኽቲ ኣለዎም ማለት እዩ። ኣብ ናይ ሎማዓንቲ ቪድዮ ክንሪኦ ኢና ንኸውን። ብጣዕሚ ኣዝዩ ዘገርም ዘሎን ንብዙሓት መዘራረቢ ዝኾነ ቪድዮን እዩ ማለት እዩ። ካልኣይ ብጣዕሚ ዘሐጉስ ዜና እዩ። ኣብ መንጎ TPFን TPLFን እንዶ ንበል ሓቂ ዶ፣ TDFን TPFን ዘሎ ጉዳይ ማለት እዩ። ገለገሊኦም ብሰላማዊ መንገዲ ይፍትሑ ኣለዉ። በዓል ኮሎኔል ሓድሽ ብወገን ጸለምቲ ዝነበሩ ማለት እዩ፣ ዕጡቓት ሓይሊ TPF ኢና ገለ ዝብሉ፣ ሓራ መሬት ኣነ ካብ ቀደሙ ጀሚረ ክህሉ የብሉን እንዳበልኩ ስለ ዝተበገስኩ ብእየ ዝጀምር። እቲ ጉዳይ ናብ መፍትሑ ዳርጋ ወይ ከዓ ዲዞልቭ ኮይኖም ኣለዉ። እቶም ሓይልታት ንሳቶም ሲ ብጠቕላላ ተባታቲኖም ስለ ዘለዉ ናብ ኢዶም ምሃብ በፂሖም ኣለዉ። ገለገሊኦም ከዓ ብሰላማዊ መንገዲ ኣትዮም ኣለዉ። ሎማዓንቲ ወሳኒ ዝበሃል ዜና እዩ። ኣብ ናይ ሎማዓንቲ ጉዳይ ክንድህስሶ ኢና። ካሊእ ኣብ ትግራይ ካብ ዝተራእየ ትማሊ ምሸት እዩ። ብጣዕሚ ንእሽትለይ ዝተረፈት ጓል ኣንስተይቲ ዝተጠቐመቶ ተንኮል እውን ብጣዕሚ ኣዝዩ ገራሚ እዩ። ጽቡቕ ነገር እዩ። ግን ነቶም ከምዚ ዝገብሩ ሓደ ሓደ ሰባት እሲ ብጣዕሚ መምሃሪ ዝኾነ ስጉምቲ ክወስድ ዝኽእል ሓንቲ ጓል ኣንስተይቲ ሓፍትና ገጢምዋ ዝነበረ ኩነታት ሎማዓንቲ ኣካል ናይቲ ቪድዮ ገይረ ሒዘዮ መፂአ ኣለኹ ማለት እዩ። ቀፂለ ዝሪኦ ናይ ሎማዓንቲ ቪድዮ ኣብ ትግራይ ናይ ወታደራዊ እስር ቤታት ኣለዉ። ሶ ካብዚኣቶም ሲ ብዙሓት ኤርትራውያን እናመፁ 5,000 ገለመለ ሽሕ እናኸፈሉ እዮም ዝኣትዉን ዝወፁን ካብቶም እስር ቤታት ዝበሃል ጉዳይ ኣሎ። ንስኻትኩም ሰሚዕኹሞ ትፈልጡ እንድሕር ደኣ ኮይንኩም ኣይፈልጥን፣ ግን ኣብቲ ናይ ሎማዓንቲ ጉዳይ ክነውግዓሉ ኢና ወይ ከዓ ክነዕልለሉ ኢና ማለት እዩ። ሳብስክራይብ ግበሩ ኢኹም። ዌል፣ ነባራት እንድሕር ደኣ ኮይንኩም ድማ ሓደ ሓደ ርእይቶታት። ሳማራ ወልዱ ድሕሪ ነዊሕ እዋን ተመሊሳ መፅያ። ሳማራ ሓፍተይ ላይክ ላይክ ጌራቶ ኣላ ነዚ ቪድዮ። እንኳዕ ብድሓን ተመለስኪ ማለት እዩ። ነዊሕ እዋን ጠፊኣ፣ ብድሓን ድዩ? እንታይ እዩ ዝጉድ ማለት እዩ። ዌልካም ኣጌን። ፀሃየ ኣርኣያ፣ ዋእ ሰልጠነ ተሃድሶ እዩ ኦርቶዶክስ ኣይኮነን ይብሎ ኣሎ ማለት እዩ። ኣነ ኦርቶዶክስ እየ በዛ እምነተይ ኢሉ ነይሩ ሰልጠነ ትማሊ። ግን ተሃድሶ እዩ። ተሃድሶ ማለት ሲ ቤተ ክርስቲያን ክትሕደስ ኣለዋ እዮም ዝብሉ። ማለት ዝቐደም ዝኣረገ ስርዓት ገለገለ ዝበሃል ኣብ ቤተ ክርስቲያን ዝርከብ ነገር ሲ ተመሓይሹ ብሓዱሽ መንገዲስ ክቐርብ ክኽእል ኣለዎ። ዘይሕደስ ዝበሃል ነገርስ ክህሉ የብሉን እዮም ዝብሉ። ብተዋህዶ ከዓ ካልኦት እውን ናይ ቀደም ኣብያተ ክርስቲያናት ገለ ኦሪየንታል ዝበሃሉ ኣብያተ ክርስቲያናት ወዘተ ዘለዉ ከዓ ክሕደስ የብሉን፣ ስርዓት ሲ ኣይሕደስን ማለት ስርዓት ክሕደስ ይኽእል እዩ፣ ዶግማ ግን ኣይሕደስን ይብሉ። ዶግማ ማለት ኢንፋለብል ዝኾነ ኣይሰሓትን እዩ ተባሂሉ ዝፅዋዕ ኣብ ቤተ ክርስቲያን መምርሕታት ማለት ንኣብነት ኢየሱስ ክርስቶስ ካብ ድንግል ማርያም ተወሊዱ፣ እዚ ክሕደስ ኣይክእልን። ተወሊዱ ክትብል ከለኻስ ወሪዱ ኣብ ኣሓዲሩ ወዘተ ገለገለ ኢልካስ ክተመሓይሾ ኣይትኽእልን። ክርስቶፎሎጂ ማለት እዩ። ከምኡታት ዝበሉ ኣለዉ ዶግማ ዝበሃሉ። ገለገለ ከዓ ስርዓታት ኣለዉ ንኣብነት ማለት እዩ። ስርዓታት ክብለኩም ከለኹ ሲ በዓል ጥምቀት ብኸምዚ መልክዕ ክኽበር ክኽእል ኣለዎ ዝብል ጉዳይ እንድሕር ኮይኑ እዚ ክቕየር ይከኣል እዩ ወይ ከዓ ክመሓየሽ ይከኣል እዩ ብሲኖዶስ ብዝተዋህበ ትእዛዝ ማለት እዩ። እዞም ጉዳያት እዚኣቶም ግን ክሕደሱ ኣለዎም ዝብሉ ሰባት ኣለዉ። ሕጂ ሰልጠነ ኣብኦም ድዩ ኣብኦም ኣይኮነን ኣይፈልጥን እየ፣ ግን ሶም ተሃድሶ ይበሃሉ። ንኣፍልጦኹም ኢንኬዝ ማለት እዩ። ዌል፣ ከምኡ ስለ ዝበሉኒ ማለት እዩ። ንኣፍልጦ ክኾነልና ኢለ እየ። ኦኬ፣ TDLF ክልቲኡ እዩ እዚ። ዝወፆ የለን። ንእሽቶ ሓወይ ቀፅል ጥራይ፣ ምስቲ ግዜ ከም ሓፂር ስረ ዝሓፅረና ቁንጥር ኣቢልካ ደሃይ ሶሻል ሚድያ ትነግረና፣ የቐንየልና፣ በርትዕ ቀፅለሉ እዩ ለበዋና ዝብል እዩ ፅሒፉለይ ዘሎ። ክብረት ይሃበለይ፣ ብጣዕሚ የቐንየለይ ማለት እዩ። እታ ቀዳመይቲ ቪድዮ ከዓ እዚኣ እያ። ዶክተር ደብረጽዮን ገብረ ሚካኤል መግለጺ ሂቦም ኣለዉ። ንእግረ መንገዶም ናይ 11 ለካቲት ብዝምልከት እውን እዩ እቲ መግለጺ። ኣብኡ ከዓ ኣጸግዕ ቢሎም ማለት እዩ እቲ ዘሎ ሕጂ ኩነታት እንታይ ኢሎሞ ዝብል ስምዕዎም ክንሰምዕ ኢና። ብረት ክማርኩና ኺዱ እናተባሃለ ዝግለጸሉ ማለት እዩ። ብቴክኖሎጂ ክነጥፍኦም ኢና። መራሒ ዓዲ ከምኡ እናበለ ይዛረብ ኣብ መድረኻት። ከም ቀደም እኮ ኣይኮነን ዘለና እዩ። በጢስና በጢስና ንሓድጎም ኢና እናተባሃለ በኣደባባይ ሰላም ዝደሊ ከምዚኣ ክብል ይኽእል። በጢስና በጢስና ንሓድጎም የብልና ንሕና። ዋና ዛተ ኮይና ዘለና ብዘይ ምቁራፅ። ክበጥሰካ እዩ ይብለካ ኣሎ ኮይኑ። ቴክኖሎጂ የለንን እናበለ ያው ይፍለጥ እቲ ምርኢት ዝግበር ማለት እዩ። ስለዚ ኣፈራሪሕካ፣ ሰኩንካ፣ ኣድቂቕካ ብዕፅዋ ተንበርከኽ እዩ። ክንበርከኽ ድማ ኣይንኽእልን ብዝኾነ ይኹን መንገዲ። ተኳሲ እውን መከላከያ እዩ። ናብ ሰራዊትና ዝተኮሰ እውን ንሱ እዩ፣ እቲ ናይ ጸለምቲ። ተኳሲ ንሱ እዩ። ብሰላም ጸገማት ይፈትሓ ይብሉ፣ ብተኹሲ። ንተኹሲ ድማ ተኹሲ ክትምልስ ማለት እዩ። እንታይ ደኣ ትገብር? መልሲ እዩ ተዋሂቡ። ኣብ ጎኒ መንግስቲ ሓራይ ጽቡቕ እዩ። ናብቲ ናይ ወይዘሮ ኬርያ እብራሂም ወግዒ ቅድሚ ምሕላፍና ተኩስልና ኢና፣ ተኩስና መልሲ ኢና ሂብና ዝብል እዩ ኣብ ናይ ዝሓለፈ እዋን ዝነበረ። ሕጂ ከዓ ከጥፈአኩም የብልና፣ ንሕና ዕርቂ ኢና ንደሊ ዝብል እዩ። ማለት ንሕና ሰላም ኢና ንደሊ፣ ሓይሊ ኣለኒ እዩ ይብል። እታ ሰላም ኢና ንደሊ ትብል ቃሉ ትኽክል እያ። ሰላም ኢና ንደሊ ይጥቀመላ እዩ ኩሉ ግዜ። ዶክተር ደብረጽዮን ይኹን ዶክተር ኣብይ ሰላም ኢና ንደሊ ዝብል ብኣፎም ይዛረቡ እዮም። ኣብ ተግባር ብዙሕ ኣይትረአን። ሰላም ዝደሊ ሰብ ኣብ ዓዲ እውን ተመሳሳሊ እዩ ክሰርሕ ዘለዎ። ማለተይ ካብ ማእኸላይ ኢትዮጵያ ጥራሕ እንትኾን ተሎ ፅዕንቶ ወይ ከዓ ካብ መንግስቲ ኢትዮጵያ እንትኾን ተሎ ካብ ፌደራል ኣይኮነን። ኣብ ዝተፈላለዩ ናይ ትግራይ ቦታታት ሲ ዝነበረ ኩነታት ብምልኡ ናይ ማሕተም ምምንጣል እናኸድካ ናይ ዕጡቕ ሓይሊ ምልኣኽ ገለስ ግደፍዎ ዶ ይብለ ይፀናሕኹን። ሕጂ ኣነ ከም መንእሰይ ሲ እዚ እንተገዲፍኩሞ ኩለንትናኡ ሰላም የረጋግፅ እዩ። እዚ ዘይተደለየ ቃላት ኣወል ስዒድ ዝዛረቦ ዘሎ፣ ጸግዕኻ ሓዝ፣ ብዛዕባና ምልክትካ ትዛረቦ ንዓና ይምልከትን እዩ፣ ንዓርስኻ ወኪልካ ግን ክትዛረብ ትኽእል ኢኻ በሉ ደይብለ ይጸናሕኹን። ቁፅሪ 2፣ እዞም ጉዳያት እዚኣቶም ብምልኦም እንዳተሓኸኹ እንዳተሓኸኹ እንዳተጸግዑ እንዳተጸግዑ ኣብ መወዳእታ እንታይ ደኣ እዩ ክመጽእ ትደልይዎ? ማለት ኣነሲ ከምዚ ዓይነት ነገር ክዛረቡ ከለውስ ቅጭ የምጸለይ። ሓደ ሓደ ግዜ ንበይነ ድኾን ይኸውን ከምኡ ቅጭ ይብለኒ። ቅጭ ክብለኒ ክብለኩም ከለኹ ሓሶት ምዃኑስ ይፈልጥ። ማለት ኣብ ርሑቕ እንተለኻ ኣብ ቀረባ ዘለኻ ምሰል ወዘተ ዝበሃሉ ኢሎም ሓንጓድ ዝኾኑ ናይ ቀደም ተንኮላት ኣለዉ። ምናልባት እቶም ተንኮላት ንዝጠቕምዎ ሰብ ክጠቕምዎ ይኽእሉ እዮም፣ ንህዝቢ ግን ብጠቕላላ ይጠቕሙን እዮም። ቅንዕና ዘለዎ ዘተ ማለት ክትዛተዩ ከም ዘለዎም ብዙሓት ኣካላት ፀዊዖም። ንኣብነት በዓል ኣይተ ገብሩ ኣስራት ዝሓለፈ እዋን ሲ ቅንዕና ዘለዎ ዘተስ ተዛተዩ፣ ተመያየጡ፣ ብሰላማዊ መንገዲ ፀገምኩም ፍትሑ፣ ካብኡ ወፃኢ መማረፅታት የለውን ወዘተ ገለ እንትብሉ እንተለዉ ሰባት ነቲኦም በትንክየ ጎኒ ስቕ ኢልካ ትፀርፎም። ዋላ ነቲ ቁም ነገር ዘለዎ ዘረባ ማለት እዩ። ኣብዚ ከዓ እንታይ ትብል? ብቕንዕና መንገዲ ክንዛተ ኣለና ገለገለ ከዓ ትብል ማለት እዩ። እቶም ዘረባታት ምዝታይ ፅቡቕ እዩ። ወዲ ሰብ ክዛተ እዩ ዘለዎ። ንምንታይ ኢሉ? ምእንተ ሰላም ኢሉ። ምእንተ ሰላም ኢሉ ስልጣን እውን ክረክብ ይኽእል እዩ። ባይዘወይ ዘለዎ ጥሪት እውን ምእንተ ሰላም ኢሉ እንተገደፎ ነቲ ናይ ካልኦት ብፍላይ ናይ ብዙሓት ሰላም እንድዩ፣ ናይ ህዝቢ ትግራይ ሙሉእ ናይ 10 ሚልዮንን ልዕሊኡን ህዝቢ ሰላም እዩ። ነዚ ክትብል ሲ ዝነበረካ ብሙሉእ ዋላ ኢቭን ተተሓድጎ ከም ውልቀ ሰብ ማለት እዩ፣ ብፍላይ ከም ኮሚቴ ዶ ከም ኣመራርሓ ዶ ገለስ ዋላ ሓንቲ ፀገም ኣይምነበሮን። ሕጂ ናይዚኣቶም ህልኽ እዩ፣ ህልኽ እዩ። ማእኸላይ መንግስቲ ኣብ ልዕሊኦም ህልኽ ኣለዎ፣ ንሶም ከ ኣብ ልዕሊኡ ህልኽ ኣለዎም። ክሳብ መወዳእታ እዋን ንሕና ተዘይኮይና እቲ ዓዲ መራሒ ዝበሃል የብላን፣ ውድቕቲ እያ። ተዘይኮይኑ ኸ ውጊእና ክንከፍት ዘለና እዩ እቲ ዘረባ። ከመይ ኢሉ ከምዚ ዓይነት ኩነታት ኣብ ሓደ ዓዲ ውሽጢ ሲ ክፍጠር ይኽእል እንድሕር ደኣ ኢልና፣ ዋላ ናተይ ኣነ ሕጂ ኣይፈልጥን እንታይ እዮም ዝገብሩ ዘለዉ እውን I don't know፣ ኣይርደአንን እዩ ብኣይ ወገን ማለት እዩ። ሰላም ኢና ንደሊ ዝብል ዘረባ እዩ። ሕጂ እዞም ካልኦት ከዓ እንታይ ይብሉ ኣብዚ ኮይኖም ማለት እዩ። እዚኣ ንበዓል ሕጂ እዚኣ ወይዘሮ ኬርያ ኢብራሂም እያ ትበሃል። እቲ ኩናት ኣብ ትግራይ ዝነበረ ኩሉ ደቢርዋ፣ ኩሉ ጎያ ከም ሃገራ፣ ዳሕራይ ከዓ መጻኹ ወጻኹ ገለ እናበለት ትጸንሕ ነይራ። ኣብ መወዳእታ እውን ሰልኪዋ፣ በንዲዳ ተባሂላ፣ ዓዲ መጽያ ተባሂላ፣ መራሒት እያ ነይራ ገዝ ተባሂላ፣ ወዘተ ኩሉ ተባሂላ። ኣብዚ ዓዲ ኮይና እንታይ ትብለላ? ነቲ ህዝቢ በለት፣ ነቲ ህዝቢ ሰላም ክወርዶ ኢና ንደሊ። ስለዚ ሰላም ክወርዶ እንድሕር ደኣ ኮይኑ ድማ ማእኸላይ መንግስቲ ከይዱ እዩ ኩናት ከፊቱ ሰላም ክወርደሉ ትብል። እንታይ ዓይነት ኮንትራዲክት ዝገብር ሎጂክ እዮም ዝዛረቡ እዞም ሰባት እዚኣቶም? እዚኣ ንባዕላ ሕጂ ጥዒት ኣይኮነትን ኢለኩም። ኣብዚ ኮይና ንባዕላ ትድቅስ ኣላ፣ ንባዕላ መደቀሲ ረኺባ ኣላ፣ ገለገለ ነቲ ህዝቢ ሰላም እዩ ዘድልዮ። መን ኢሉኪ? ንሕና ዶ ኩናት እንደሊ ኢና ንብለክ ኣለና ኮይና ኢና? ንሕና ዶ ለኣኺ ንብለክ ኣለና ኢና? እቲ ህዝቢ ዶ ከምኡ ይብለሎ እዩ? መን ዶ ይብለሎ ኢኹም ዝብል እኮ የለን። እቲ ሓረስታይ ይሓርስ እዩ ዘሎ። እዞም ከምዚ ዝበሉ ኣካላት ግን እቲ ዝፈጥርዎ ታሪኽ ማለት እዩ፣ ብካሊእ ባህላታይ ማለት እዩ፣ እቲ ህዝቢ ሰላም እዩ ዝደሊ ኢልካስ ኩናት ይጅመር እሞ እቲ ስልጣን ክንረክብ ዝብል፣ እዚ ናይ ድርቡሽ እዩ። ማለተይ ድርቡሽ ክብለኩም ከለኹ ሲ ዝተደርበሸ ኣእምርኡ ፀገም ዘለዎ ሰብ ኣተሓሳስባ እዩ። ንስኺ እንድሕር ኣብ ዕቁል ተሊእኺ by the same token ይብልዎ እቶም ፈረንጂ ሲ፣ ከምቲ ከማኺ እቲ ህዝብና ሰላም ይደሊ፣ እቶም ወለድና ሰላም ይደልዩ፣ እቲ መንእሰይ ሰላም ይደሊ፣ ንሕና ስራሕ ንደሊ፣ እቲ ካሊእ ኩሉ ይደሊ፣ እዚ እዩ ዝደሊ። ኣብኡ ኮይና ከምዚ እንዶ ግበሩ፣ ከምዚ እንዶ ግበሩ። ባዕል ኸይድ ግዜ ትቃለስ ሓፍተይ ናተይ። ሽዑ እውን ወሊደ እየ ኢላ ተሓቢኣ ነይራ ባይዘ። ንሰለፍ ኢለን ወይዘሮ ኬርያ ኢብራሂም። ወይዘሮ ኬርያ ነዚ በላ ምስ ጋዜጣ ወጋሕታ ኣብ ዝነበረን ጻንሒት እዩ። ምእንተ ህዝቢ ትግራይ በሪ ኩናት ክዕጾ እዩ ዘለዎ ኣሰላልፋና ክነመዓራሪ ኣለና። ኣብ ጎኒ መንግስቲ ፌደራል ተሰሊፍና ንህዝብና ካብ ጸገም ክነውፅኦ ኣለና ኢለን። ወሲኸን ድማ ሕዚ ኣብ ጎኒ መንግስቲ ፌደራል ምስላፍ መማረፂ ዘይብሉ ኣማራፂ እዩ ኢለን እየን። መንግስቲ ፌደራል ክምልሶም ዝኽእል ሕቶ ክምልስ ዝኽእል ኣንጻሩ ተሰሊፍካ ኣይኮነን ኢለን እየን። ኣብ ትግራይ ኣዋጅ ህፁፅ ግዜ ክእወጅ ኣለዎ ድማ ኢለን እየን። ትግራይን ኤርትራን በተመለከተ በድሮንና በጀት አወድማቸዋለሁ ብሎ ኣብ ትግራይ ሲ፣ ኣብ ኤርትራን ኣብ ትግራይን ሲ ማእኸላይ መንግስትስ ብድሮን ክወቕዖም እየ ኢሉ ዝሓዞም ቦታታት ሲ ኣውፂኡ ገሊፁ ኣሎ። እንታይ ኢና ክንገብሮም ሕጂ ንዓይ ትነግረኒ ዘሎ ስታሊን ማለት እዩ? ኣነስ እንታይ እየ ክገብሮም? ክሕልዎም? ንዓይ ዝነግረኒ ዘሎ፣ ንዓና ዝነግረና ዘሎ እንታይ ማለት እዩ? እንታይ ማለት እዩ ትርጉሙ ተረዲእኩም ድዩ? ሓልውዎም እያ በቃ፣ መከላኸሊ ተለካ ንዖም ተኸላኸለሎም። ወይ ከዓ እቲ ዝግጠም እንታይ ይበሃል ፀረ ግዛዕ ዋላኡ ኮፍ ኣብለሎም። ንሕና፣ ነቲ ህዝቢ ሲ መጨነቂ ኣእምሮ ድዩስ ወይ ክትውቃዕ ኢኻ ክትቅጥቀጥ ኢኻ ኣብዚ እሞ ኣብኡ ተፀበ ድዩ? እንታይ ዓይነት መልእኽቲ እዩ? እሺ ናይ ድሕነት መልእኽቲ ድዩ ወይስ ጥቆማ ድዩ? እዚኦም እዮም ክውቅዑ ዝኽእሉ። ኣነ እኮ ሓደ ሓደ ግዜ ዋላ ንባዕሉ በቃ እቲ ሓበሬታ ዶ ይረኽብዎ ሓቀይ ዶ? ካብኡ ንሳቶም ንበይኖም እዩ እቲ ደብዳቤ ገለገለ ወዘተ ገለ ዝበሃል፣ ስካን ዝገበርናዮ ዶኪመንት ከምዚ ከምዚ ዝበሃል ነገር ኣሎ ገለ ዝበሃል እዩ። እቲ ድልድል ሲ ከፍርሶ እየ ኢሉ ይነግሮ እዩ ዘሎ። ንምንታይ? እቲ ድልድል ተፍሪስካዮ ኣልቲሜትሊ እዞም ህዝብታት ኣይራኸቡን። ሓደ ሓደ ግዜ ቀዲምካ ምዝራብ እዩ ዝመስለኒ ኣነ። እንድዒ ጥቆማ እውን ይመስለኒ። በቃ ብስሩ ጥቆማ ኣብዚ ኣለካ ዝውቃዕ ወይ ዝህረም ተዘይኮይኑስ ንዓይስ ወይ ንሕና መፍትሒ ድና ነምፅእ? ኣነ ንስኹም እንታይ ንሰርሕ ኣብዚ ጉዳይ እዚ? እንታይ ኢና ንሰርሕ ማለተይ? መፍትሒ ድና ንህበሉ? መፍትሒ ድና ነቕምጥ ዘለና? ከይውቃዕ ኣብ ኢድና እንታይ እዩ ዘለና? ንሕና ማይክሮፎን እዩ ዘለኒ ሕጂ ኣነ። ድሓን እቶም ዝበልዎም ቦታታት ስምዕዎ እሞ ኣብኡ ዘለኹም ኣብቲ ከባቢ ትነብሩ ሰባት ኣለዎ የብሉ። ጥንቃቐ ፅቡቕ እዩ። ዓርስኹም ኣድሕኑ። የያዛቸው እና ያስቀመጣቸው ኢላማዎች ከኤርትራ በኩል ስጀምር ማይ ነፍሒ ይላል። ማይ ነፍሒ የውሃ ግድብ ለአስመራ የሚሆን ግድብ ነው፣ የውሃ ግድብም ነው። ይሄን አበላሸዋለሁ፣ ሰብረዋለሁ እያለ ነው። አንደኛው ማይ ነፍሒ የደህንነት ሪፖርት ነው። በኋላ ሀሳባቸው ይቀይራሉ አይቀይሩም፣ ግን የደህንነት ሪፖርት ነው እንዳለ የማቀርብላችሁ። ሕርጊጎ የመብራት ኃይል ነው። ሶስተኛ ምጽዋ ኤርፖርት፣ ምጽዋ ኤርፖርት እመታለሁ ይላል። ከረን ይላል። የከረን የመከላከያ ሆስፒታል ነው ብሏል። መከላከያ እና ጊንዳዕ የነዳጅ ዲፖ እያለ ይዘረዝራል። ትግራይ ደግሞ ይሄ ገና እመጣበታለሁ። ትግራይና ኤርትራ የሚያገናኙ ድልድዮችንም እሰብራለሁ ብሏል። ድልድዮች ለምሳሌ ብሎ የተናገረው ሰንዓፈ ዓዲ ቀይሕ አካባቢ ይላል ሪፖርቱ ላይ። ሰንዓፈ እና ዓዲ ቀይሕ መካከል ያለ አንድ ድልድይ እሱን እመታለሁ አለ። መረብ ድልድይን እመታለሁ አለ። ትግራይ ያሉ ሁሉም ድልድዮችን እመታለሁ አለ። እዚ ብስራት እዚ ምስ መላእ ህዝቢ ትግራይ ደገን ውሽጥን ዘሎ ትግራዋይ ክንካፈሎ ስለ ዘለና፣ ኩሉ ደስ ክብሎ ስለ ዘለዎ ሰበር ዜና ሒዝና። እሺ፣ ከመይ እዩ እቲ ሰበር? ማለተይ ትነግረና ዶ? ሕፅር ኣቢልካ ትብል እምበር እንዳሰማዕናዮ ዝውዓልና ሰበር ኣሎ። ቅድም እውን ሂንት ነጊረኩም ፀኒሐ ማለት እዩ። ኣብ ሓራ መሬት ዝነበሩ ብገፅ ማይ ፀብሪ ፀለምቲ ገለ ዝነበሩ፣ ማይ ፀብሪ ኢልካ ኣምሓራ ክልል ክኣቱ ከሎ ዝሕዝን ጉዳይ እዩ። ኤኒወይስ ማይ ፀብሪ ኢልካ ሹም ኣነ እኳ ስቕ ኢለ ይግረም እየ። ዓደርቃ ኢሎምስ ኣብኡ ይቕመጡ ኸዓ ናትና እዩ እቲ መሬት ይብለካ። ዓደርቃ ኢሉ እኮ ማይ ገለ ኢሉስ ናተ እዩ ይብለካ። ማይ እንታይ ማለት እዩ ማይ ኢልካዮ ሽሙ ኣይፈልጦን። ናልኩም ቀሪብና ኣለና። መግለፂ ትግራዋይነት ዝኾነ ኣብ ቁርፂ እዋን ምእካብ፣ ኣብ ቁርፂ እዋን ተሓባቢርካ ፀላኢኻ ናይ ምድምሳስ መግለፂ ኣቦታቶም እዮም ገይሮም። ኣብ ፀለምቲ ዝነበሩ ናይ ፀላኢ ሽርሒ ተረዲእዎም ክንከድ ኢና እንተበሉ ኣይትኸዱን ዝብል፣ እዋ እሞ ንትግራዋይ ደኣ ሓሊኽካ ምሓዝ ዝከኣል ድዩ መሲሉኩም ኢሎም መፂኦም ናብ ዓዲ ገብሩ ገፅ ሰጊሮም ኣለዉ። ናብ TDF ተሓዊሶም ኣለዉ። እዚ ጥራሕ ግን ኣይኮነን። ክመፁ ከለዉ ንፀላእቲ ረፍሪፎም፣ ፀላኢ እንዳተዋግኦም እንዳተኮሱ፣ ናይ ፀላኢ ከቢድን ካሊእን ብረት ተቋቒሞም፣ ዝከኣሎም ኩሉ ገይሮም ንቕድሚኦም ዝፀንሖም ፀላኢ እንዳፀረጉ፣ ከም ዘሐጉስ እዩ። ዝርዝር ኣለኒ እዩ፣ ግን ምናልባሽ ተሓጎሰይ ቁሩብ ትላን ከረጋግዖ። ፅቡቕ፣ እወ፣ ተሓጎስካ ቁሩብ ኣረጋግኣዮ ኢኻ። ኣነ ግን ናይ ኣቦኣቶም ገይሮም ዝብል ጉዳይ ከም ዘለዎ ኮይኑ፣ ኣቦታትና ብሄረ መንግስትና ብኸመይ ከም ዘፍረስዎ እናፈለጥና ክንመፅእ ኢና ማለት እዩ። ዓብዪ ኣብ ትግራይ ካብ ዝረኣዩ፣ ብፍላይ ከዓ ኣብ ሰሜን ጠቕላላ ካብ ዝረኣዩ ፀገማት ሰሜን ኢትዮጵያ ካብ ዝረአ ብዙሕ ፕሮብሌም ሲ ንፓወር ምምንጣል ዝግበር ውግእ እዩ፣ ውግእ ሕድሕድ። በቃ እዚ እዩ ናታ ዓዲ ከንቶ ተሪፍዋ እምበር ትግራይ ዓዲ ናይ ኣክሱም ስልጣነ እዩ፣ መልዓሊ ስልጣነ። ሂዩማን ክራድል ገለገለ ዝበሃል ኣሎ፣ ኩይሓ፣ መጠራ፣ ኩሎም እዚኣቶም ዓዲ ምዕባለ፣ ዓዲ ዓብዪ ስልጣነ እዮም። ነዚኣቶም እንታይ ኣዕኒዎም ዶ ይትብሉን? ውድድር። ኣነ እየ ዝመርሓ፣ ኣነ እየ ዝመርሓ፣ ኣነ እየ ዝመርሓ፣ ኣነ እየ ዝመርሓ ክብሎም መወዳእቱ እቲ መንግስቲ ምድኻም፣ ምቅንናእ፣ ምትሕስሳድ መንግስቲ ምስ መንግስቲ፣ ኣብኡ ዘይምትሕግጋዝ፣ ምጥርጣር ነንባዕልኻ ማለት እዩ። ካልኣይ ስቕ ኢልካ ንዘለኣለም ነዋሕቲ ውግኣት ምክያድ። ኩሎም ካልኦት ከባብታት ኢትዮጵያ ተኾይኖም ዘይዋግኡ ትግራይ ንምንታይ ትዋጋእ? ማእኸል ፖለቲካ ስሕበት ምግባር፣ ኣብኡ ንስኻ ሴንተር ኦፍ ኣቴንሽን ክትከውን ምድላይ ወዘተ ገለገለ ዝበሃሉስ እዚኣቶም ኣባና እዮም ዘለዉ፣ ኣባና እዮም ዘለዉ። ሕጂ ገለገሊኦም ናይ ወለድና ታሪክ ንሳቶም እዮም። ኣብ ትግራይ በዓል ኢዲዲዩ ዘለዎ ዝሃለቁሉ ከምኡታት ዝበሃል ነንባዕላቶም ኣብኡ ተጨፈላሊቆም፣ እቲ ሓደ ነቲ ሓደ ኣህሊቆ ኣውዲምዎ ዝመፀ ናይ ጀብሃ፣ ናይ ህግደፍ፣ ናይ ህወሓት ቃልስታት ኩሎም እዚኦም ክትሪኦም ከለኻ እቲ ሓደ ነቲ ሓደ እናቐተለ ናይ ምምፃእ ተንደንሲ እዩ ማለት እዩ። ስለዚ እንዳተደጋገፍካ እኳስ ኣይነበረን። እቲ ብሄረ መንግስቲ ዘውደቆ እውን ብስሩ ንሱ እዩ እቲ ዋና ሽግር ማለት፣ እቲ ምክፍፋል። እዚ ከዓ ተጠቂሞም ሽዑ በቲ ዝሓሸ ከባብታት ናብ ኣቕርብ ዝበሉ እቶም ኣገው እቲ ሹመት ወሲዶም ሒዞም ከይዶም፣ ብድሕሪኡ ንሽዋ ከይዱ፣ ብድሕሪኡ ሕጂ መከራና ንዑ ንክንመልስ ይርከብ ኣሎ ማለት እዩ። ገለገሊኦም ከዓ ንሳቶም እዮም ከምዚ ገይሮምና፣ እቲ ከምዚ ዝበለ መንግስትና ገለገለ ዝብል። ስለዚ ከም ናይ ወለዶም፣ ከም ናይ ባህሎም ወዘተ ክትብል ከለኻ፣ እተን ሕጂ ኣብ ቀረባ እዋን እኳ ንሪአን ዘለና ነናይ ባዕልኻ ናይ ምጥፍፋእ ስራሕ ናይ ባህሊ ወለድና ኢልና እኳ እንተንሕዘንስ መሸገር ኣለና ማለት እዩ። ክንሕዘን ኣይንደልን ብስሩ እውን ማለት እዩ። ከምዚ ዓይነት ነገር ሕጂ ሃይለ ኣብ ባህሊ ወለዲ ኣብ ገለ እኳ ኣይትፈልጦን እቲ ታሪክ ከም ዝነገርኩኻ እዩ። ናይ ንበዓል ስባጋዲስ ታሪክ ኣሎ፣ ንበዓል ሃፀይ ራእሲ ኣሉላ። ሃፀይ ዮሃንስ ክመውት ከይዱ ኣብ ናይ ድርቡሽ ውግእ ኣብ ዝኸደሉ እዋን ንራእሲ ኣሉላ፣ ራእሲ ኣሉላ ንኣስታት 8 ዋርሕን ልዕሊኡን ማለት እዩ ኣብ ኤርትራ እዩ ዓሪዱ ዝቕመጥ ነይሩ። ሽዑ ኣዝዩ እናበለጾ እዩ ዝኸድ ነይሩ፣ እናሳዕረረ እዩ ዝኸድ ነይሩ ማለት እዩ እቲ ጀነራልነቱ። ሽዑ እዋን ሃፀይ ዮሃንስ ተጠራጢሩ፣ ምኽንያቱ እንድሕር ደኣ ኣብቲ ድርቡሽ እውን ስዒሩ መፅዩ እቲ መንግስትነት ናተይ እውን ክወስዶ ይኽእል እዩ ዝብል ሓሳብን ሕልምን ስለ ዝነበሮ እዩ ንባዕሉ ከይዱ። ክኸይድ ኣይግብኦን ነይሩ በቲ ሽዑ ግዜ። ከምዚ እንዳገበሩ እዮም። እቶም ዝሓለፋ ዘለዋ ናይ ትግራይ ዘለዋ ኩነታት እውን ይፍለጣ እየን። እቲ ሓደ ነቲ ሓደ ብድሕሪኡ ኮይኑ ይቕንፀሎ፣ እቲ ሓደ ኢዱ ኢዱ ተባሂሉ በቲ ይወፅእ፣ እቲ ሓደ እውን ነቲ ሓደ ከምኡ እዩ ማለት እዩ። ሶ ታሪክ ጅግንነት ክትብል ከለኻ ነቲ ዓዲ ናይ ምፍራስ ጅግንነታት ኣለዉ ኣብቲ ድሓር ዘለዉ፣ ንሳቶም ክትዛረበሎም ስለ ዘይደለኻ እዩ። ኤኒወይስ TPF ኣድላይ ኣይኮነን ብስሩ። ብመሰረቱ ሓራ መሬት ገለ ዝበሃል፣ ሓራ መሬት ዝበሃል የለን። ከም ናተይ ኣተሓሳስባ ብስሩ ክህሉ ኣይነበሮን። እንድሕር ደኣ ሓደ ኮይኑ እዚ ኣድላይ እዩ። ብስሩ ሓራ መሬት ክህሉስ ኣይነበሮን። ናተይ እዩ፣ ናተይ ኣተሓሳስባ እዩ ካብ ቀደሙ። ሓራ መሬት እንተይሓዝካስ፣ ሴፍ ዞን እንተይሓዝካ፣ ሴፍ ላንድ ዝበሃል ኣብ ዘይብሉ ቦታ፣ ሴፍ ሃውስ ኣብ ዘይኮነ ቦታ ሴፍ እየ ዘለኹ ምባልስ ዕሽነት እዩ ነይሩ ካብ ቀደሙ እዩ። ብስሩ እውን ኣይነበረን እውን እቲ መሬት። ብስሩ ሎሚ ሓራ መሬት እየ ዘለኹ ዝብል ሰብ ተዝህሉስ ዓሻ ይኸውን ዝኽእል እየ ክብለኩም ዝደሊ። ሓራ የለን። ቀፂልና ኣለና። ገር እዮም እቶም ማሕበረሰብ። ላምባ ወዲኡ ድዩ ገለ ኢሉ ናብ ኣንጉሎ እትዩኒ። እሺ። ሕጂ ናይዚ ሓፍቲ ታሪክ ክነግረኩም። ሓፂር ነገር እንድዩ፣ እቲ ታሪካ ክትነግረና እያ። ዋላ ፈሪሓ ስለ ዘላ ምናልባት ዘረባ ኣይፍለጥን፣ በዓል ባጃጅ እዩ ሒዝዋ እዩ ዝኸድ ነይሩ። ድሓር ናብ ፀልማት ገፀ እትይዋ። መጀመርያ ሞባይላ ገለ ንክትሕደግ ገለ ማለት እዩ። ብድሕሪኡ ከዓ መድሓኒት ኣለኒ ናይ ኣስሚ ሕምምቲ እየ ኢላቶ። ከምኡ ምስ በላ ናብ ፀልማት ገፅ ወሲድዋ ማለት እዩ። እንታይ ክገብራ ከም ምንባሩ ኣይፍለጥን። ሕጂ እዚ ቆልዓ ግን ተታሒዙ፣ እጅ ከፍንጂ ዝበሃል ሽዑ ኢድ ንኢድ ተታሒዙ። ከምዚ ክተሓዝ ከሎ ቅድሚ ናብ ሕጊ ምምፅኡ ኣይበሃልን ደኣ እምበር ማለት እዩ። ሰተብራሾ ኢሎም ተምስሎ ዶ? ዳሕራይን ሰብ እኳ ከምኡ ይበሃል፣ ናብ ሕጊ ክውሰዱ ዘሎ። ኤኒወይስ ሕጋዊ መስርሕ ንከተል፣ ደሓን ፀገም የብሉን። ግን መሃራይ ዝኾነ ስጉምቲ ክውሰደሎም ዘለዎ መናእሰይ እዚኣቶም እዮም። እቶም ሰብ ባጃጅ ቅድሚ ሕጂ እንታይ ገጢምዎም መሲልኩም? ተዓፅዮም። ጥዑይ ስራሕ ኣይትሰርሑን ዘለኹም፣ ናይ ሌብነት እዩ ተባሂሉ ተዓፅዮም። ከዓ ጠሪዖም። ጠሪዖም ኦፍኮርስ ሰሪሖም ዝበልዑ ስለ ዘለዉ እንተተዓፅዩ ኩሉ ማሕበረ ኢኮኖሚ እንድዩ። እቶም ሰብ ባጃጅ ብምልኦም እንተተዓፅዮም ሲ ፀገም እዩ ተባሂሉ ተኸፊቱሎም። መሊሶም እንታይ ገይሮም? እቶም ከምዚኦም ዝኣመሰሉ ሰባት ሕጂ እውን ናብ ሓደጋ። ክንደይ ግዜ ኢና ክንነግረኩም? ናይ ባጃጅ ኣሰራርሓ ክህልዎ ክኽእል ኣለዎ። ማሕበር እንዶ ይሃልወን እተን ባጃጅ? ማሕበር ሲ ክህልወን ክኽእል ኣለዎ። ሕጂ ንኣብነት ኣነ ባጃጃት ጠጠው ክብል ኣለዎን እንተይኮነ መፍትሒ ይቕመጠሉ ዘለዎ ከመይ ክኾን ኣለዎን? ነናይ ባዕለን በብከባቢኡ ማሕበር ኣለዎን። ናብዚ ማሕበር እዚ ዝፅንበራ ባጃጃት ብምልአን እቲ ማሕበር ናይ ባዕሉ ዝኾነ ናይ ሕጊ ኣካል ኣለዎ፣ ጥብቅና፣ ፖሊስ፣ ናይ ፀጥታ ሕጊ ገለ ኣለዎ። ቁፁራትን ፍሉጣትን ባጃጃት እዩ ዝሕዝ ማለት እዩ። ሶ ሽዑ ተን ከምዚ ዝገብራ ባጃጅ ካብ ስራሕ ወፃኢ ይኾና። በቃ ምክንያቱ እቲ ዝኾነ ይኹን ዝሓቁፈን ማሕበር የለን። ተዘይኮይኑ ከዓ ዝሕተት ኣካል ስለ ዘሎ፣ ማሕበር ስለ ዘለዎን ውዱባት ስለ ዝኾና ስለ ዝፍለጣ ኣብ ቁፅፅር ይውዕላ። ሶ እዚ ሲስተማቲክ ኣፕሮች እዩ። ከመይ ጌርካ ሃንድል ከም ትገብሮ እንታይ ዓይነት፣ ሎማዓንቲ ክንናደድ የብልናን፣ ሞር ስምዒታውያን ክንኮን የብልናን። ኢንሳይት ጥራሕ ክንቦም ኣለና። ስምዕዋ ናይዛ ቆልዓ ጉዳይ። ጫካ ነገር እዩ። እሺ። ላፍታ የብላን ኢሉስ ካብ ሞባይልና ክንእልሽ ከዓስ እቶም ክልተ ወዳት ግን ባዕሉ ይፀዊዕዎም፣ ባዕሉ እዩ ዝፈልጦም። ካብኡ ግን እንታይ ኢሉ፣ እግሩ ለ ጉድኣት የብሉ ምንም ነገር፣ ካብኡ ናተይ ሞባይልና ከም ዝሰርቆም ኢሉ፣ እንቀሽ ችግር የብሉን ኢለ። ካብኡ ግን ናይ ኣስም መድሓኒት ኣለኒ እሞ እሱ ከይወሓጥኩ ይሓድርን ገዛ ይውሰደኒ ኢለ። ካብ ሰራሕተኛ ናይ ገዛና ለጎሬትና ፀውዕለይ ኢለ። ስለተረዲኦ ካብኡ እናደወለ ከሎ ኣብሪሩ ክወስደኒ ኢሉ። እሺ። ካብኡ ኣብዚ ታሽሙት ኢሉ። በቃ፣ ኣነ ክዛረበኩም፣ ሓፍተይ እንድያ እታ ቆልዓ። ሓፍተይ እያ። ካባይ እዩ ሃዲሙ ኣምሊጡ። ምክንያቱም እቲ ሞባይላን ገለኣን ገለኣን ከም ዝበለትኩም ኣብ ካሊእ እዩ ወሲድዋ። ኣብ ጫካ ወሲዱ ምስ ተሓባበርቱ ገይሩ ወሲድዋ። ድሓር ኣነ ዘይሓድር መድሓኒት ስለ ዘለኒ ገዛ ይውሰደኒ፣ ኣብፅሐኒ፣ ከም ዝገበርካ ጌርካ ኣብፅሐኒ ኢላቶ። ኣነ ከምታ ትፈልጥዋ ኣብታ ስራሐይ የስተናግድ ነይረ። ኡይ እናበለት፣ ኣነ እውን ኡይ እናበልኩ፣ ብድሕሪኣ ንሳ ኡይ እናበለት ባጃጅ ሒዙ ያው ወሲድዋ ኣብታ ዝረእኹማ ጫካ። ሕዚ እውን ጫካ እዩ ከእትዋ ደልዩ ነይሩ። ጫካ እዩ ከእትዋ ደልዩ ነይሩ። ኣብ ትግራይ ወታደራዊ ቤት ፍርዲ ክጣየሸሉ እሺ። እዚ እዩ ነይሩ። ኣምላኽ ምሒርዋ ነዛ ቆልዓ። ኣምላኽስ ኣድሒንዋ፣ ሴቭ ገይርዋ። እወ፣ እቲ ትማሊ ዝነበረ መዓልቲ ንዓኣ በቃ ጽቡቕ ነገር ፈዲዋ ክትብል ትኽእል ኢኻ ማለት እዩ። ምኽንያቱ ብዙሕ ግዜ ንሰምዕ ከምዚኣ ገይርዋ፣ ከምዚኣ ገይርዋ ዝበሃል ጉዳይ እዩ። እዛ ጓል ኣንስተይቲ ግን ካብዚ ጉድሲ ኣምሊጣ። መን ሓጊዝዋ እዩ? ፈጣሪ። ከምዚ እዩ ክሕግዘካ ዘለዎ። ሓደ ሓደ ግዜ፣ ሓደ ሓደ እዋን ሴቭ ክገብረካ ኣለዎ ባዕሉ እቲ ኩነታት። እታ ቆልዓ እውን እንኳዕ ደሓነት። እዚ ሰብ እዚ ግን መርኣያ ናይቶም ካልኦት እውን ሰብ ስለ ዝኾነ ብሕመቑ እውን መርኣያ እዩ። ሶ ብቕፅዓት እውን መርኣያ ክኾኖምስ ኣለዎ ዝብል መልእኽቲ ኣለኒ። ስምዕዎ እንዶ ኣብ ዓድና ዝግበር ጉድ። ናይ ፕሪቶርያ ይኹን ናይ ሕገ መንግስቲ መሰረት የለን። ብኣንጻሩ ግን ኣብ ትግራይ ንንፍስሃ ማንጁስ እንታይ እዮም ዝገብሩ ዘለዉ? ናይ ባዕሎም እስር ቤት እዩ እኒኦ። ስለዚ እዞም ናይ ግሊ እስር ቤታት ንምንታይ እዮም ተፈጢሮም ኢልካ ምሕሳብ የድሊ። እዞም ናይ ግሊ እስር ቤታት ናይና ኣይኮነን ዝብልዎ ሰብ ይኣስሩሉ። በዓል ሃፍቲ ይኣስሩሉ፣ መንእሰይ ይኣስሩሉ፣ ይገርፍሉ። ካባና ፖለቲካ ኣተሓሳስባ ወፃኢ እዩ ዝበልዎ ተጋዳላይ የሳቕይሉ። ካባና ኣተሓሳስባ ወፃኢ እዩ ዝበልዎ ፖለቲከኛ ይቐትልሉ ማለት እዩ። ብተለምዶ ባዶ ሽዱሽተ ዝበሃል ንሕና እውን ኣቲናዮ ነበርና። ብጣዕሚ መሰቀቂ ዝኾነ፣ ማይ የብሉ፣ መደቀሲ የብሉ፣ ብጣዕሚ ናይ ቶርቸር ቦታ ማለት እዩ። እዚኣቶማት ዝፍጠርሉ ምኽንያት ንግፍዒ እዩ። ግፍዒ ጥራሕ ዘይኮነ ንቢዝነስ እውን እዩ። ስለዚ ኣብ ትግራይ እቲ ዝዓለ፣ ትግራይ ዳርጋ ሊብያ እናኾነ እዩ ከይዱ። ሕዚ ብዙሕ ሰብ ካብ ኤርትራ ክመፅእ እንተሎ ናብዞም ግሊ እስር ቤታት እዩ ዝኣቱ። እዞም ግሊ እስር ቤታት ብፀጥታ ቢሮ እዮም ዝምርሑ። ብኒ ፍስሃ ማንጁስ፣ ብኒ ተወልደ ዕንበብ እዮም ዝምርሑ። እዞም ሰባት እዚኦም እንታይ እዮም ዝገብሩ? 10 ኤርትራዊ እንድሕር ኣእትዮም፣ ሕድሕድ ኤርትራዊ 5,000 ዶላር፣ 4,000 ዶላር ካብ ደገ ይቕበሉ ማለት እዩ። ኣብ ደገ ብዘለዎም ኣካውንት። ኣይከውንን እዩ ኣይብልን እየ ኣነ። ንምንታይ? ይጥርጥር እየ፣ ይጥርጥር እየ። ኣጸቢቐ እየ ዝጥርጥሮ እቲ ጉዳይ እዚ። ብፍላይ ከኣ ኣብዚ ለምቅነ ከምዚ ናይ ወታደራዊ ኮማንድ ፖስት ብዝመስል ኣብ ትግራይ ሕጋዊ ናይ ፍርዲ ቤት ትካል ኣሎ። ከይድካ ኣብኡ ሓሳብካ ክትገልጽ፣ ክትክሰስ፣ ክትእሰር ትኽእል ኢኻ። ኣብኡ ክትቀርብ፣ ኣብ ፖሊስ ጣብያ ከዓ ግዜኡ ንግዜኡ ክትጸንሕ ትኽእል ኢኻ። ድሕሪኡ ከዓ ተመሳሳሊ ትውሰድ ማለት እዩ። ኣብ ውሽጢ 48 ሰዓታት ናብ ፍርዲ ትቐርብ፣ በቲ ሕገ መንግስቲ ዝበልካዮ ትብል፣ ወይ ክፍረደካ፣ ወይ ክትቅኒ፣ ወይ ክትጻረ፣ ብዙሓት ከይድታት ክህልዉ ይኽእሉ እዮም። ዌል፣ ሰባት ዝተኣሰሩሉ፣ ተኣሲሮም ከም ዘለዉ ዝፍለጡ፣ ግን ኣበይ ከም ዝተኣሰሩ ዘይፍለጡ እንድሕር ኮይኖም፣ ከምዚ ናይ በዓል ብርሃነ ገብረገርግስ፣ ካልኦት እውን ኣለዉ። ተመሳሰልቲ እንዳኣተኻ ትወፃሉ ገለ እንድሕር ኮይኑ፣ እዚ ካብ መን ተማሂሮምዎ በሉ። ካብ መን ተማሂሮምዎ እዚ? ካብ ሻዕብያ። ካሊእ ነገር የለን። ፅምዶ እዚኣ እያ ክላስ ኣመሓላሊፋ። ተመክሮ ልውውጥ ምስ ሻዕብያ ዝገበረ ኣካል እዚኣ እዩ ዝወስድ እዩ ዝብል። ናተይ ርድኢት እዚኣ እያ። እንታይ ይምሃር? እስር ቤት ተጣይሽ፣ ኣንደርግራውንድ ይህልው፣ ብዕንጨቲ ብማዕፆ ብግዛዕ ዝተሰርሑ ከምቲ ናይ ቀደም ማንዋል ማለት እዩ። ነይሮም እዮም ዝተፈላለዩ ቦታታት ናይ ስቃይ ንባዕሉ ቦታታት። ሕጂ ኣነ ቀደም እውን ዝፈልጦም ነይሮም እዮም። ከምዚስ ይግበር ነይሩ ኢሎም ወለዲ ሕጂ ነጊሮም ይፈልጡ እዮም። ኣለዋ ኣብዚኣ ይመፅኦም፣ ኣውፃያ በላ፣ ፈፂምካያ ዲኻ ውዒልካያ ዲኻ ወዓልካያ እንትበሃል ትቕጥቀጠለን ገለገለ። ንሳተን ከም ዘለዋ ኮይነን ግደፍዎ እንዶ ብስሩ ተተሓዛ ሰብኣዊ መሰል ዜሮ እንዲ ጠቕላልኡ ማለት እዩ። ኣፍሪካ እንታይ ከሎ ኮይኑ እዩ። እቲ ዝገደደ ግን ወታደራዊ ሓይሊ ናይ ባዕሉ ዝኾነ ቤት ማእሰርቲ እንድሕር ደኣ ኣለዎ ኮይኑ፣ ኣለዎ እዩ ከም ኣሰራርሓ። ግን ከምዚ ስኢሎም ብግሩፕ ግሩፕ ተኸፈቱ እንድሕር ደኣ ኮይኖም፣ ወል ውልቀ ሰባት ገበርቲ ሓደግቲ እዮም ዝኾኑ። ንዖም ክትቃወም ተጀሚርካ ከዓ ናብኡ ትሽበብ ማለት እዩ፣ ኣብኡ ትኣቱ። እዚ እዩ በቃ ተካይዳ። ኣብዚ ዘላ ጓል ኣንስተይቲ ሓፍትና ሲ ተጋሩ ነዚ ቪድዮ ሰሚዕኹም እስከ ፍረዱ። ናበይ ገጽና ኢና ንኸድ ዘለና? ንምንታይ ከ እዘን ኣዋልድ ኣሕዋት ንገንዘብ ክብላ ማዕረ ክንድዚ ሕልነአን ሸይጠን? ቁሩብ ዶ ነተን ጉድኣትን ዓመፅን ዝበፅሐን ኣሕዋተን ሞራለን ከይጉዳእ ኣይሓስባን እየን፣ ኣይትሓስብን እያ? እንታይ ዓይነት ሰብ እያ ኢሎማ? እንታይ ስለ ዝተዛረበት ይመስለኩም ከምዚ ኢሎማ? ንስኻትኩም እውን ትግረሙሉ ጉዳይ እንድዩ። ማለተይሲ፣ ተተዛረበቶ ጉዳይ ኣነ እውን ደንፂኒ እዩ። እዛንኩም እዩ፣ ከበሮ እዝንኩም ው ክብል ይኽእል እዩ። እስኪ ስምዕዋ። ቀሊል ዝኾነ ዘረባ ኣይኮነትን ትዛረብ። በሃም ነገር እውን እያ። ህዝቢ ክበኣስ ኣይደሊ ተኢለ ኣንቲ መን ተባኣሱ ኢልኪ ሱቕ ዘይትብሊ? እሞ ተይዲሉ ንሱ ኤርትራውያን ጽልኢ ኢልኒ። ኣነ ማንም ሰብ ክጸልእ ኣይደሊ፣ ኣይጸልኢ ኢለዮ። ወይ ጸልእ ንስኺ ደኣ እሞ ኣይኮነን ዕድሎ ኣብዚ ክፍቲ ኣዲስ ኣበባ ገለ ትነብሪ ከይተደፈርኪ ወጺእኺ። ኣሕዋትኪ ዘይሞቱ ክኾኑ ይኽእሉ ተረ ኣብኡ እየ ነይረ፣ እንታይ ኮይነ ዘይሞትን? ሞይቶም ኣይ፣ ንባ። ግደፍና በጃኺ ኢለኪ ክትትኾኒ እንታይ እሞ ሕይስ መራሕቲ ዋጋ ከፊሎምና እዮም። እሞ መራሕቲ ዋጋ ስለ ዘኽፈሉናስ ኣነ ዋጋ ክንኸፍል ኣሕዋትና ክንስእን ገይሮምና እንዘይ መን ደኣ። እዋ፣ እሞ ሓፍቲ ዘስኣነኪ ሓፍቲ ክደፍረልኪ መን ድዩ? ኣይኮነይ። ኣነ እኮ ሰማይ ሻዕብያ ድዩ ደፊርዋ? ባዕሉ ናይና ወታደር ሌንጀር ናይ ኤርትራ ገይሩ ድዩ ደፊርዋ? ሓፍተይ እኮ ኣነ ኣይፈልጥ፣ ተረዲእካ? ንዓና ወታደር ሌንጀር ማለት ናይዛ ቆልዓ ኣተሓሳስባ እሲ ሓደገኛ እዩ፣ ሓደገኛ እዩ። ሰራዊት ሻዕብያ ደፊርዋ ወይስ ናትና ወታደር ንሓፍተይስ ናይ ሰራዊት ሻዕብያ ክዳን ተኸዲኑ እዩ ደፊርዋ እኳ ኣነ ኣይፈልጥን። ማለተይ እንታይ ክትገብር ሓሲባቶ? እንተዘይትፈልጥ ኮይና ክበሃል ከሎ እንተዘይሰሚዓሲ እንታይ ክትገብር ከምኡ ጌርካ ክዳን ቀይርካ ከም ዝድፈር ሓሲባቶ? ከምኡ ዝበሃል ዘረባ ኣይሰምዐትን፣ ኣይፈልጥን እያ ትብል። ምንም ዓይነት ኣፍልጦስ የብለይን። ግን ከም ዝተደፈራ ትፈልጥ፣ መን ከም ዝደፈረን ግን እኳ ኣይፈልጥን ኢልካ። ሕጂ ኣነ ከምኡ ኢልኩ ተዝሓተኒ ሰብ፣ ተዝሓተኒ መን ከምዚ ጌርካ ኣይፈልጥን ብጠቕላሉ። እከለ እኮ ከምዚ ክዳን ተኸዲኑ፣ መዳበርያ ተኸዲኑ ገለ ዘይኮነስ በቃ ኣይፈልጥን። ዘይትፈልጥ ተኾይንካ ኣይፈልጥን። ኣነ ግን ተደፊረ ምዃነ እየ ዝፈልጥ። መን ምዃኖም የፈለጥኩም እዞም ሰባት ኣይደንቲቲ ተዘየላልዮ ማለት እዩ። ንሳ ትብል ዘላ መን ከምኡ ከም ዝገበረ ይፍለጥ ድዩ ክትብል ከላሲ ብኸመይ ከምኡ ከም ዝግበር ፈሊጣ። ሕጂ ኣነ ግርም እዩ ዝብለኒ፣ ግርም እዩ ዝብለኒ ክብለኩም ከለኹ ከምዚኣ ዝኣመሰሉ፣ ጽብቕቲ ተኳሒላ ተሳኢላ ወዘተ ገለ ኣንቲ ጽብቕትን ዕይንትን ዝብል ቃልሲ ነዚኣ እዩ ዝገልጻ። ጸቢቓን ተዓይናን። ቃላ እዩ፣ ተረዲእካ? መራሕቲ ንዓና ወታደር ተረዲእካ? ምንም ዝተረደአኒ ነገር የለ ሓፍተይ። ኤርትራ ንምጽላእ። ኖ፣ ሕጂ እንታይ መሲልኪ? ህዝቢ ኤርትራ ንምጽላእ ማለት እዩ። ምስዚ ዘተሓዝ ዋላ ሓንቲ ነገር የብሉን። ህዝቢ ክበሃል ከሎ ህዝቢ እዩ። ሰውርስ ናይ ወታደር ድዩ ህዝቢ? ኦፍ ኮርስ እወ። ግን ህዝቢ ከም ህዝቢ ክበሃል ከሎ ንመን እዩ ዝውክል? ህዝቢ ዝብል ቃል ነቲ ሲቪል መብዛሕትኡ ግዜ ማለት እዩ። ሰራዊት ክብል ከሎ ኸ ነቲ ካብቲ ሲቪል ወፃእ ዝኾነ፣ ካብ ሲቪል ወፃእ ዝኾነ ህዝቢ ብኸመይ እዩ ዝውከል፣ ብኸመይ እዩ ሓሳቡ ዝግለጽ ወዘተ እንትበሃል እንተሎ ከምቲ ኣነ ዝሰምዖ ዘለኹ ከምዚ ናይ እዚኣ ቃል ኣይኮነን። እዚኣ እንታይ እያ ትገብር ዘላ? ነቲ ገበን ናይ ኣሕዋታ ኣብ ልዕሊ ኣሕዋታ ዝተፈጸመ ጓል ኣንስተይቲ እያ፣ ሓቀይ ዶ? ጓል ኣንስተይቲ እያ። ሓንቲ ጓል ኣንስተይቲ ዓሚፃ እንተሪኣሲ ክትስክሕን ክትፈርሕን ክትስብድን ሕጊ ጠጠው ክብል ክኽእል ኣለዎ። ከምዚ ዓይነት ነገር ከይገጥም ምእንታን ንሓዋሩ እውን ከየጋጥም ከምዚ ሲ ክኸውን ኣይነበሮን ኢላስ ክትቃወም ኣለዋ። ደሓን ካሊእ ነገር ኣይትፈልጥን እያ ንበል፣ ኣይትፈልጥን ግን እቲ ዝተገበረ ሕማቕ ምዃኑ ንባዕሉ ምኹናን ዝገበረ ይግበሮ፣ ግን እቲ ዝተገበረ ምኹናን እኳስ ሓደ ስራሕ እዩ። ይገርም ነገሩ። ኣይ እቶም መራሕቲ እኳ ብኣውርኡ ዝኸሓድዎ ዶ እሳ እንታይ እሞ እንታይ እሞ እያ ክትብል ነይራ ኮይነ ኢልኩም ኢኹም። ብኣውርኡ እኮ ካልኦት ክሒዶሞ እንድዮም። እስኪ ናብ ማማ ንስገር ሕጂ ናብ ቀፂሉ ዘሎ እምበር ናይ እዚኣስ ዝረጥብ ዘረባ እውን የብሉን። ማማ ሱዓድ ረቢ ሓፊዚክ ሌና ይሓፊዚክ ሌና። እሺ። ልክዕ ከምኡ ገይሮምና እዮም። ኣዴታትና ደፊሮም፣ ንብረት ወሪሶም፣ ገለ ኢሎም ይዛረቡኒ ነይሮም። ኖ፣ ኖ፣ ንስኹም ክተካፍእዎም ኢልኩም ኢኹም ይብል ነይረ። ሕጂ ሓንቲ ሓፍትና ጎረቤታ ትግራዋይ ባዕሉ እዩ ከምኡ ኢልዋ። እዚኣ እኳ ኢድና እያ ረኺባትና፣ ንሕና እውን ቅድሚ ሕጂ ከምዚ ጌርና ነርና ኢሉ ሲ ባዕሉ ተዛሪቡኒ ኢላ። ስለዚስ ብዙሕ ገበናት ባዕልኻ ዝገበርካዮ እንድሕር ኮንካ፣ ካልኦት ካርማ ይብልዎ፣ ንሕና እውን ኢድ ሰራሒት ፀናሒት ንብል። ገሊኦም ክምስሉ ከዓ እንታይ ይብሉ? ኢፍዓል ማ ተሻእ ከማ ተዲኑ ትዳን። ዝገበርካ ደኣ ግበር እምበር ከምታ ንስኻ ትገበርካያ እንደገና ተመሊሳ ክትመፀካ እያ። ፅቡቕ እዩ። ግን እንታይ መሲልክን ማማ ሰዓድ፣ እቲ ካርማ ዝበሃል ነገር ሲ ከም ዘለዎ ኮይኑ፣ ካርማ ማለት ሕማቕ ዝገበረ ሕማቕ እዩ ዝፍደ። እወ፣ በቲ ዝሰፈርኩሞ መስፈሪ ክስፈረልኩም እዩ ተባሂሉ እዩ። ኣክሽን፣ ሪኣክሽን፣ ፎርስ ወዘተ ኩሎም እዚኦም ንዕኡ ንኽገልፁ ዝመፁ እዮም። ንስኻ ዝገበርካዮ ኣብ ልዕሌኻ ይግበር እዩ ዝብል ነገር እዩ። እታ ዝረኸብካያስ ዘራእኻያስ ተዓፅዳ ኢኻ። You will reap what you have sown ማለት እዩ። ወይ ከዓ ዘራእኻዮ ኢኻ ተዓፁ ማለት እዩ። ሲው ወይ ከዓ sown ዲ ሓቀይ? እወ፣ ዘራእኻ ኢኻ ተዓፅድ ይበሃል እዩ። ተመሳሳሊ እዩ እቲ ቃል። ሕጂ ግን ኣነ እንታይ ክብለክ እንደልየ፣ ከምኡ ዋላ ይኹን፣ ካርማ ዋላ ይኹን፣ ንኣብነት ማማ ንስኺ እንድሕር ደኣ፣ ማማ ሰዓድ እንድሕር ደኣ በዲልክና ንዓይ፣ እቲ ሕጊ ይቐፅዓክን። ሱቕ ኢልክን፣ ኣነ ሕጊ ዘይቀፅዓክን ሱቕ ኢሉ እሞ ኣነ እንተበዲለክን፣ በዲለንኦ ስለ ዝበደሎ እዩ በዲልዎን ኢሉ ሕጊ ኣይገድፈካን። ምክሕሓስ ዝበሃል ኣብ ሕጊ የለ ማማ ሰዓድ፣ ክትፈልጦ ኢለ እየ ማለት እየ። እንድሕር ደኣ ኣነ በዲለ ይቕፃዕ፣ ንስኺ እንተበዲልክን መሊስክን ደጊምክን ዋላ በዲለክን እናሃለኹ ትቕፃዕ። ንምንታይ? ምኽንያቱ በደል እዩ፣ እቲ በደል እዩ ዝምዝገብ። ስለ ዝመለሰሉ፣ ስለ ብዓቐን ብስፍሪ ገለ ዝበሃል ኣይኮነን። ክትብድል የብልካን እዩ እቲ ናይ ሕጊ ጉዳይ። እቶም ከምኡ ዝገበሩ ሲ ካርሞኦም ተመሊስዎም ገለ ገለ ኢልክን ክተስተዋሕድኦ ከምኡ ኣይኮነን። It's not about karma፣ ፍትሒ እዩ። ንመን የድልዮም? ነቲ ብክልቲኡ ገጽ ዘሎ ሰብ፣ ነቶም ብኣና ወገን ዘለዉ፣ ነቶም ብኤርትራ ወገን ዘለዉ፣ ነቶም ዝተበደሉ ቀደም ዋላ ነቶም ሕጂ ዝተበደሉ። በዳሊ ተታሒዙ ይኽሕስ፣ ይቕጻዕ፣ ይእሰር፣ እዚ ኩሉ ኣለዎ ማለት እዩ። ሰሎሞን ሶል ሚድያ እንድዩ። ንኺድ ደቂ ዓድና ናበይ እንድዒ ስግእ ብልጽግ ፍምስ ሓንቲ ኢትዮጵያ ሻዕብያ ኣዝማሪኖ እኮ ቅድሚ ምንጣሩ ኣበይ ከም ዝዓልፍ ፈሊጥዎ እዩ ይብል ኣሎ። ምኽንያቱ ንኣዶናይሲ ፎቶ ምስ ኣብርሃም በላይ ተላዒሉ ፎቶ ስለ ዝረኣዮ ማለት እዩ። ዌል እንድሕር ኮይኑ እዚ መንእሰይ ናብኡ ኣትይዎ እንድሕር ደኣ ኮይኑ ስልጣኑ እንታይ ምዃኑ ኣይፈለጥናን ዘለና ማለት እዩ። እሺ ክንሪኦ ኢና እቲ ስልጣን ተቐቢሉ እንታይ ከም ዝኸውን ኣዶናይ ማለት እዩ። ክንቅጽል ኢና ኣብ ቀጻሊ። ጥዑም እዝጊ ጣዕመ። ኣቦ መንበር ግንባር ህዝባዊ ንሓደ መሳርሕቱ ኣባል ጽምዶ እዩ፣ ምስ ህወሓት ርክብ ኣለዎ፣ መሰጋገሪ ደቂ ሰባት እዩን ካልኦት ተወሰኽቲ ክልተ ክስታትን ኣተሓሒዙ ናብ ዝምልከቶም ኣካላት መንግስቲ ኢትዮጵያ ብጽሑፍ ክሲ መስሪቱ ኣሎ። ገሊኣ ናብ ኢትዮጵያ ተመሊሳ ክትዓርቕ ትሓስብ፣ ሻምበል ከዓ ኣብ ኣዲስ ኣበባ ኣብ መንጎ ተቐቂሩ ይርከብ። ነዚ ጉድ ንምኽዋል ከዓ እዛ ስእሊ ትልቀቕ ክብል ገሊጽዋ ኣሎ ማለት እዩ። እሺ ጽቡቕ። እዛ ስእሊ ተለቂቃ ኣላ፣ ነዚ ጉድ ንምኽዋል እያ ዝብል እዩ። ከመካከል ሀገር ነው የሚነሳው ስለ ሲ አክሰስ። ግን ከማንም በላይ የሚጠቅመው ለፐሪፈሪ ያለውን የትግራይ ህዝብ ነው። የአሰብ ሲ አክሰስ ሲነሳ አሁን ከሴንትራል ገቨርንመንቱ ስለተነሳ ብቻ ኖ ይላሉ። ለምን? ስለዚህ ህፃናቶች ናቸው ማለት ነው። ማቹር አይደሉም። ለአቅመ ፖለቲካ ያልደረሱ ትናንሽ ህፃኖች ናቸው ብዬ ነው። ንዳዊት ጽቡቕ እዩ። ሕጂ ረእይዎ ነዚ እንታይ ይብለና ኣሎ መሲልኩም? ከምዚ ዓይነት ጉዳያት ክመጽእ ከሎ ብፍላይ ከዓ ብዛዕባ ናይ ወደብን ምስኡ ምትሓዝ ዘሎ ሓደ ሓደ ጉዳያት ክለዓል ከሎ እቶም ፐሪፈሪ ዘለዉ እኮ ንዕኦም እዩ ሞር ዝጠቕሞም። ንምንታይ ከምኡ ይብሉ? ምኽንያቱ ማቹርድ ኣይኮኑን ይብለና። ሕጂ ሓደ ሓደ ግዜ እቲ ከምዚ ሱቕ ኢልካ ፍጥን ፍጥን ምባልስ እኳ ልሙድ እንድዩ። ዘይተዓብያ መራኽስ ቀቅድመ ኣዲኣ ትኸይድ ይብሉ ወለድና። ሓቆም እዮም፣ መሕዘኒ እዩ። እንተኾነ ግን እቲ ጸገም እውን ነቶም ፐሪፈሪ ዘለዉ፣ ነቶም ወሰን ወሰን ዘለዉ እዩ ዝመጾም። ስለ ዘይንፈልጥ ኣይኮነን። ከም ዝጠቕመና ስለ ዘይንፈልጥ ኣይኮናን ከምኡ ንገብር ኣለና። ባይዘወይ ክፈልጥ ክኽእል ኣለዎ። ሉዓላውነት ናይ ዓድታት ጥሒስካ ዝመጽእ ኮንስኩዌንስ ኣብ ዝመጽእ ዝኾነ ይኹን ውግእ ባትልፊልድ ምግባር ንሕና ከዓ ምዃን ሰልኪና ምዃኑ ክፈልጥ ክኽእል ኣለዎ እዚ መንእሰይ እዚ። ብስሩ እውን ተማሂረ እየ ዝብል እንድሕር ደኣ ኮይኑ ውግእ ጥዒሞም ኣይፈልጡን ገለገሊኦም። ስቕ ኢሎም ዶ ሃንደበት ተወሊዶም ይዓብዩ ብሰላም? ኣብ ዝኾነ ናይ ከተማ ዘሎ ኣብያተ ትምህርቲ ወዘተ ግደፍዎ እሞ ውግእ ብዕራይ ክዋጋእ ሪኦም ኣይፈልጡን፣ ናይ ሰብ ውግእ ኣይኮነን። ሕጂ እዚኦም ክድንግፁ ኣይክእሉን። ከምዚ ዝኣመሰለ ህፃውንቲ ቆልዑ መናእሰያት ገለገለ ኣለዉ ሕጂ ተኾስኪሶም ዝዓብዩ። ኦፍኮርስ ተኸተሊ የፍርዩ ኣለዉ እዮም ብካልኦት ገፃት ማለት እዩ። ነቶም ናትና ብስሩ ዝኽተለና እውን ኣይንደልን፣ ብስሩ ተኸታሊ እውን ኣይነፍርን፣ ክነምህር እውን ኣይንደልን ኢሎም ገዲፎሞ እንድዮም። ምክንያቱ እቲ መንእሰይ ዓቕሚ የብሉን ኢሎም እዮም። ብበዓል እዚኦም እውን ሲ ክንቅጥቀጥ ኢና ተመሊስና፣ ከምዚ ዓይነት ሓሳባት ከምፁልና እዮም ማለት እዩ። ቆልዑ እዮም ኢሎምና፣ ብጠቕላላ ቆልዑ እዮም፣ ብስሩ ማቹርድ ኣይኮኑን፣ ኣይተረድኦምን ዝብል እዩ። ኣብ መንጎ ጎይታይ ዲቁ ጀብጀብ፣ ዲቁ ጀብጀብስ ይገርመኒ። ሕጂ ኣነ ብኣምላኽ የተዋሂበ እያ ይብል፣ እታ ፀጉሪ ማለት እዩ። ኣነ እኳ ከማይ ኢለ ብኣምላኽ ኣይተዋህበትኒ። እዚኣ ሕጂ መርገም ምዃና እንዳፈለጥኩ እየ ክቆርፃ እዩ ዘለኒ ማለት እዩ። ብኣምላኽ ኣይተዋህበትኒ፣ ብኣምላኽ ገለ ዝተገለፀለይ ሓሳብ የለ። ሕጂ ዲቁ ከዓ ብኣምላኽ ተዋሂበ እያ ይብላ ነታ ፀጉሪ። ንባዕሎም ተቆኒኑ ኬፕ፣ ሓዳሽ ናይ ብሕትውና ስታይል እያ ባይዘወይ። ክገድፋ ንምንታይ መሲልኩም? ትማሊ ሓንቲ ጥቕሲ እንዳንበብኩስ ኣባ ባምቡ ዝበሃሉ ሰብኣይስ ኣብቲ Sayings of the Desert Fathers ዝበሃል መፅሓፍ ኣሎ። ባምቡ ዝበሃሉስ ንኣባ እንጦንስ ዝበሃሉ ሰብኣይ እንታይ ኢሎም ሓቲቶሞም፣ ክነብር እንታይ ክገብር ኣለኒ ኢሎሞም። ክትነብር ክልተ ነገራት ተቆፃፀር፣ ከብድኻን መልሓስካን። እወ መልሓሰይ ክቆፃፀር ኣለኒ። ሕጂ ኣብዚኣ ሕፅር ኣቢለ ማለት እዩ ክነግረኩም እምበር እቲ ዘረባ ብዙሕ ከዛረብ ይኽእል እዩ። እስከ ንስማዓዮ። ስኮባ ኢልኳ በልዎ። ስኮባ፣ ስኮባ፣ ዕንጨይቲ ናይ እሺ። ስኮባ፣ ስኮባ ኢልኳ ኣሎ። ማይክሮፎን፣ ቢሮ፣ ስኮባ፣ ማይክሮፎን፣ ማክኔታ ኢልኩም ስቕ በልዎ። ማክኔታ እውን ኢልካ ዴቭ ስማዕ። ሳት ኣኽሊ ኣነ ዳዊት ንሱ ይፈልጣ እዩ፣ ንዑ ይርዶ እዩ ማለት። ማክኔታ ናይ ፀጉሪ ኣለካ ዶ በልዎ። እወ ተወዲኣ ኣላ። ንዳዊት ኣብ ጸሎትኩም ዘክርዎ። መቸም ክዳን ዘይሽፍኖ ነገር የለን። ኣነ ሓንቲ ክምሕፀነኩም ዝደሊ ንኩልኹም ነቶም ንዳዊት ትፈትዎ ኮመንቲ ትፀሓፍሉ ብዘይ ቃል ዓለም ማለት እየ። ውሽጥኻ ዝተረደአኒ ኩሉ ዝነግረልካ። ንዳዊት ሕጂ ዋላ እንተዝፀርፈኒ ዋላ ከላሽን ሒዙ እንተዝመፅእ ክድንግፀሉ ጥራይ ዝኽእል ማለት እየ። ስለዚ ኣነ እንታይ ክብለኩም ዝደሊ፣ ንሱ ተፃሪፉ ከምዚ ኢሉ ወዘተረፈ ንዓይ ኢምንቲ እዩ። ሰልጠነ? እሺ። ሰልጠነ ንኣብነት ማስተር ዘበለ ፋራ ከዓ እምበር። ዋ። ዋ። ያ። ዋ። እሞ ኩሎም በፅሕካዮም ኻ። ሰልጠነ ፋራ ተኮይኑ፣ ያ። ውፉይ ሓሪፍ፣ ውፉይ። ውፉይ፣ ውፉይ፣ ውፉይ። ቁሩብ ዳ፣ ውፉይ ዳ፣ ቁሩብ እንታይ ኣላቶ ፀገም መሲልካ? ኣብ ሓደ መኻዛይ ከይዱ ቋንቋ ምርዳእ እዩ። ኣብ ምንታይ ከይዱ? ኣብ ምንታይ ከይዱ? ኣብ ሓደ መኻዛይ ከይዱ ሲ ቋንቋ ምርዳእ እዩ። ናይ ኒደርላንድ? ኒደርላንድ ይዛረብ ነይሩ። ሓደ መኻዚን ከይዱስ፣ መኻዚን፣ መኻዛይን፣ what is the meaning? I don't know። በቲ ናይ ዓዶም እንተኮይኑ ብዓድና ከዓ መኽዚን እዩ ዝበሃል። ኣብኡ ኢና ኣብቲ መኽዚን ከይዱ ድዩ ኣብዎ እቲ ቋንቋ ወይ ኣብ ምንታይ ኮይኑ ከም ዝኣበዮ ኣይፈልጥን። ኣብዎ ቋንቋ እምበር ወዲ ሹቕ እዩ ድዎ ማለት እዩ። ኤኒዌይስ፣ ናይ ሎማዓንቲ ቪድዮ ንደቂ ሹቕ ይኹን ደቂ ዓዲ ይኹን ደቂ ኩሎም ይኹን ሰሪሑ ዘምፃኽዎ ቪድዮ እዩ። ንስኻትኩም ከመይ? ርእይቶታትኩም ሲ እንታይ ይመስላ? ኣብቲ ናይ ፅባሕ ቪድዮታት ከቕርበልኩም እትደልይዎም ርእይቶታት ኣፀቢቕኩም ፀሓፍዎም። ምክንያቱ ኣብዚ ኣምፅአ ከንብቦ እየ። ፅቡቕ ተዘይፅሒፍኩም ከዓ it's okay፣ ኣምፅአ ከንብቦ እየ፣ ግን ከክንዲ ገለ ትኾኑ ሰባት እንድሕር ኮይንኩም ሲ ኣፀቢቕኩም ፀሓፉ ክብለኩም እደሊ። ልዋም ቅነ ክኾነልኩም እምነ። ፀፅቡቕ የስምዐና። ቻው። ዳሕና ቀንዩታ። Good light.